አብርሃም ከምድሪ ከራን ካብ ህዝብኻ ተፈሊኻ ውፃ ናብቲ ኣነ ዘርእየ ከምድሪ ምድረከን ኣን ድማ እቶ بسم اب اولد ومنفس قدوس هادو املاك امين سلام اكزي ابهير مسخم يخون كبرات تقتاتلتي منفساوي نا يوتيوب چانل مدركن ان كميك انيخوم ابزل لكم فصوم نا غيتانان املاخنان مدحنينا يسوس كريستوس سلام نا دينا قدس دينجل مريم امالادنات مسخم يخون اسر تخلت حلمتات نا يصلا سنيات ملكت كم زلنا زنكر ليقاونتي ان حلمي كم زي لو ميغلصو حلمي بتحت نقحات أب جزيد كاسنا أن غرص خينو سئلن دمتن زحزيو بحف الشاخ الرئن كلو حدا سب أب حدا ليتي كابر وعتا كساب شدشتا جزي حلم اتيز بس حي حلمنا أين زكرو دامبر أين حلمن مالتاي كونن اتيز بس حي حلمي لعلى عصرتا أب زعدمي أم سبات عميق دكاس كوسدو من كلو زغساتيو تحت عصرتا زعدمي أم كالعوغن أب تدكاز وسدو مجزي إسرامي تاوي ترايم زحلمو ኣብ ዝመፅ ግዜ ብዛዕባ ሕልሚ ኣስፋ ሓቢልና ክንዘራረበሉ ምዃና እናዘኻኽርና ኣብ ናይ ሎሚ መደብና ግን ብፍሉይ እዞም ሕልምታት እንድሕር ዝረኣዩና ኮይኖም ካብ ናይ ጸላእ ሰናያት ፈተነ ቀልጢፍና ግን ሃድም ዝምህር መደብ እዩ ክህልወና ክሳብ መወዳእታ መደብና ብፅሞና ክንከታተልን ናብ ካልኦት ከነብፅሕን ከምኡውን እዋናዊ መሃሪ መደባት ምድረከና ናብ ግዜኡ ክበፅሓና ቤተሰብ ክንከውን በዚ መንገዲ ነዘኻኽር ሰናይ ምክትታል። ዓሰርተ ክልተ ክነቕሓሎም ዘለና ሕልምታት ቀዳማይ ኣብ ሕልምኻ መግቢ ምብላዕ ካልኣይ ኣኽላባት ክነኽስኻን ከለዉ ሳልሳይ ዝሞቱ ሰባት ኣብ ሕልምኻ ክትርኢ ራብዓይ ክትበኣስ ወይ ክትንከስ ከለኻ ሓምሻይ ክትእሰር ወይ ኣብ ዕፁ ማዕፆ ክትከውን ሻድሻይ ናይ ዝሙት ሕልሚ ሻውዓይ ኣብ ቀብሪ ምስታፍ ሻምናይ ኣንጭዋን ድድዕን ኣብ ሕልምኻ ክትርኢ ተሽዓይ ሰባት ርእስኻ ክላፂኻን ከለዉ ዓስራይ ደም ክትርእን ከለኻ ዓሰርተ ሓደ ዕስለ ንህቢ ኣብ ሕልምኻ ናይ መወዳእታ መበል ዓሰርተ ክልተ ክትህደን ከለኻ ቀዳማይ ኣብ ሕልምና መግቢ ክንበልዕ ከለና እንድሕር ድሓሊምና ተራ መግቢ መሲሉና ሸለል ከይንብሎ ጸላእ ሰናያት ከም ዝጓዝማ ንበሳ ንጥፍኣትና ኣብ ዙርያና ከም ዘሎ ክነስተውዕል ኣለና ብፍላይ ስጋን ደምን ክንበልዕ እንድሕር ድሓሊምና ጸላእ ሰናያት ምስኡ ኪዳን ክእተወና ናይ ርኽሰት መግቢ የብላዓና ከም ዘሎ ክንምልከት ይግባእ ኣብ ከምዚ ግዜ እዚ ዓይነት ሕልሚ እንድሕርዳ ርኢና ናይ ጾም ግዜ ክንፈሊ ብጾም ንስጋና ቐፂዕና ብመንፈስና ክንዓቢ ይግባእ እቲ ምንታይ ጾም ናይ ነፍሲ ቁስሊ ትፍውስ ናይ ስጋ ፍትወት ትህድእ ስለ ዝኾነት ካልኣይ ኣብ ሕልምና ዕስለ ኣኽላባት ክነኽሱና እንድሕርዳ ርኢና ግዜ ከይበላዕና ክነቕሓል ኣለና ከም ዝፍለጥ ከልቢ ናይ ገዛ እንስሳ ተባሂሉ ዝፍለጥ ንወዲ ሰብ ድማ ናይ ቀረባ ዓርኩ ወይ ከም ፈታዊ እዩ ይግለጽ ኣብ ሕልሚ ግን ብኣንጻር እዩ እዚ ማለት ድሕርቲ ሕልሚ ምርኣይና ጸላእ ሰናያት ኣብ ህይወትና ኣትዩ ንሓዳርና ፋሕ ከብል ምስ ሰባት ዘይምርድዳእ ክፈጥረልና ኣብ ዙርያና ከም ዘሎ ንረዳእ ድሕሪ ዚ ሕልሚ ካብ ቀረባ ፈተውትና ወይ ኣባላት ስድራና ዝኾኑ ዘይምርድዳእ ወይ ንባእሲ ዝዕድም ነገራት እንተተፈጢሩ ህዲኢልና ነገራት ካበይ ይመፁ ከም ዘለዉ ተረዲእና ክንፈትሖ ይግባአና ዝያዳ ብጾምን ጸሎትን ኣበርቲዕና እቲ ንህይወትናን ንሓዳርናን ናይ ስድራና ፍቕሪ ክብትን ዝመፅእ ዘሎ ናይ ጸላእ ሰናያት መንፈስ ኣቐዲምና ጐሪሕናሉ ክንጸንሕ ብጸሎት ድማ ክንስዕሮ ይግባአና ሳልሳይ ኣብ ሕልምና ብተደጋጋሚ ዝሞቱ ሰባት ብፍላይ ድማ ካብ ኣባላት ስድራና ንርኢ እንተኮይንና ናይ ጸላእ ሰናያት ርኩስ ዕላማ ከም ዝኾነ ከነስተውዕለሉ ኣለና እዞም ብሕልሚ ዝመፁና ዝሞቱ ኣባላት ስድራና ኮነ መቕርብና ንሶም ከም ዘይኮኑ ብኣግኡ ክርዳእና ኣለዎ
ጸላሰናት በመስልናይቶም ዝሞቱ መቅረብና ይመጸናሞ ንሕና ድማ አባላ ስድራና ኮነ ፈተውትና ከም ምዃኖም መጠን ብኦኦም ንሓስብን ኣብ ዝኽሮም ንጥሕል ነገር ግን ጸላሰናት ብምስልናቶም ይረአየናሎ እምበር ንሶም ኣይኮኑን ኣነ ኣምላኽ ህያዋን እምበር ኣምላኽ ሞታን ኣይኮንኩን ከም ዝብለና ከዓ ብዝሞቱ ዝረአየና ሕልሚ ናይ ጥዕና ከም ዘይኮነ ተረዲእና ክንነቅሕ ጽቡቕ ምልክት ከም ዘይኮነ ፈሊጥና ኣብ ጸሎት ክንተግህ ይግባእ ብኻልእ እውን ከምዚ ዓይነት ሕልሚ ተደጋጋሚ ክመጸና እንከሎ ንሕና እውን ሓደ መዓልቲ ከምኣቶም ካብዚ ዓለም ከም እንገይሽ ዝነግር መልእኽቲ እዩ ቁፅሪ 4 ኣብ ሕልምና ክንበኣስ ወይ ብመባእስትና ክንከስ እንተሓሊምና እዚ እውን ሰናይ ምልክት ከም ዘይኮነ ንፍለጥ እዚ ሕልሚ ክንርእን ከለና ኣገዳሲ ኮነን መባእስትና ክንፈልጦ ወይ መን ምዃኑ ክገሃደልና ብመንፈሳዊ ዓይኒ ክንሪኦም ከለና ግን ነፍስና ትደክም ከም ዘላ ኣብ መንፈሳዊ ህይወትና ደኺምና ከም ዘለና እሞ ብጸላእ ሰናያት ንጥቃዕ ከም ዘለና ዘርኢ ምልክት እዩ ኣብዚ ሰዓት ብጸጋ ኣምላኽ ተደጊፍና ካብቲ ኣጋጢሙና ዘሎ ዝሕታለ ክንትንስእ ክንዳሎ ይግባእ ቁፅሪ 5 ኣብ ቤት ማእሰርቲ ወይ ዕፁብ ማዕፆ ኮይና እንተሓሊምና እዚ እውን ሓደ ካብዞም ንጠቕሶም ዘለና ናይ ጸላእ ሰናያት ምልክታት እዩ እዚ ማለት ኣብ ህይወትና በቲ ንደኽመሉ ከምኡውን ንፅዕረሉ ነገራት ንኸይንዕወት ሓኒቑ ሒዝና ከም ዘሎ ዘርኢ እዩ ንዓመታት ከም ሰብናን ልዕሊ ሰብናን እናፀዓርና ነገር ግን ለውጢ ዘይንረኽበሉ ኣብ ሓደ ነገር ጥራሕ እንክሊል የብለና ከም ዘሎ የመልክተልና እዚ ነገራት ብተደጋጋሚ እንተንርዮሉና ኣምላኽ ነቲ ሰንሰለት ክበትከልና ነቲ መቑሑ እውን ክሰብረልና ብጸሎት ክንተግህ ኣለና ሸድሻይ ናይ ዝሙት ሕልሚ ክቡራት ሰማዕቲ ናይ ዝሙት ሕልሚ ምስ እንፈልጦን ዘይንፈልጦን ሰብ ብተደጋጋሚ እንድሕር ዳኣ ዝመፀና ኮይኑ ብስጋዊ መልክዕ ጥራሕ ክንሪኦ ዘይኮነ ብመንፈሳዊ ዓይኒ ናይ ጸልማት ሓይሊ ኣብ ህይወትና ይኣትኹም ዘሎ ከነስተውዕል ኣለና ዋላ እኳ ኣብ ሕልምና እቲ ብስጋ ምሳና ዝራኸብ ዘሎ ኣካል ንፈልጦ ምስሊ ይኹን ጸላእሰናይ ብመልክዕ ናይቲ ንፈልጦ ሰብ ናይ ዝሙት ጥቁዓት ክንከውን ርኩስ ዘርኡ የሕልፈልና ከም ዘሎ ክንፈልጥ ይግባእ ውፅኢት ናይዚ ድማ ካብ ምርዓ ወይ ቃል ኪዳን ኩሉ ግዜ ንሃድም ምክንያት ንፈጥር ካልእ ብዙሕ መኻልፍን ከም ዝህልወና ይገብር ክቡራት ሰማዕቲ ከምዚ ዓይነት ብተደጋጋሚ ንርኢ እንድሕርዳ ኣለና ምስቲ ብኣካል ንፈልጦ ብሕልሚ ግን ንራኽቦ ዘለና ሰብ ዘለና ስጋዊ ስምዒት ጥራሕ ጌርና ከይንወስዶ ናይ ጸላእ ሰናያት ርኩስ ዓላማ ኣብ ህይወትና ምዃኑ ንፍለጥ እዚ ነገር ካብ ዘስተውዓልናሉ ግዜ ጀሚርና ድማ ብጾም ብጸሎት ቅዱሳት መጽሕፍቲ ኣብ ምንባብ ክንጽመድ ኣለና ቁፅሪ 7 ኣብ ሕልምና ኣብ ግዜ ቀብሪ ንሳተፍ እንተለና ኣብ ዙርያና ጸላእ ሰናያት ዝምቢ ከም ዘሎ ንፍለጥ ንረዳእ ብተደጋጋሚ ኣብ ቀብሪ ናይ ንፈልጦም ሰባት ንሓልም እንተኮይና ወይ ከዓ ንነፍስና ኣብ ናይ ሳንዱቕ ሬሳ ንረኽባ እንተኮይና ጸላእ ሰናያት ብመንፈስ ክንመውት ይዋጋኣና ከም ዘሎ ነስተውዕል ናይ ማቴዎስ ወንጌል ምዕራፍ 8 ፍቕዲ 22 ከምዚ ይብል ንስኻ ተኸተለኒ ንምውታት እቶም ምውታት ይቕበርዎም እዚ ማለት ሰብ ብህይወት እንከሎ ብመንፈስ ክመውት እንከሎ ማለት እዩ እዚ ሕልሚ ድማ ብስጋ እናነበርና ብነፍሲ ከይንመውት ክነቕሓሉ ዘረዲ እዩ ቁፅሪ 8 ከምዝፍለጥ ኣንጭዋን ድዱዕን ኣብ መዓልታዊ ምንቅስቓስ ህይወትና ኣብ ክሽነ ኾነ ካልእ ክፍሊ ናይ ገዛና ዘባላሽውን ዝዕንውን እዮም ኣብ ሕልምና ክንሪኦምን ከለና ድማ ጸላእ ሰናያት ኣብ ህይወትና ከባላሹ ዓቂልዎ ዘሎ ክፉእ ሜላ የመልክቱልና እዚ ማለት ድማ ሰሪሕና ዝኣከብናዮ ገንዘብን ንብረትን ጸላእ ሰናያት ብዘይጠቅም ነገር ከነጥፍኦ ጉድጓድ ይፍሕረልናኣሎ ማለት እዩ ውሉፋት ናይ ዝተፈላለዩ ነገራት ይገብርና ኣብ መስተን ካልእን ገንዘብና ከም እንጥፍእ ይገብረና ገንዘብና እናዘሮና ከም ንኸይድ ውን ንኸውን እዚ ነገር ኣብ ዝረኣናሉ እምበኣር ቀልጢፍና ክንነቅሕ ኣካይዳና ክንዕሪ ይግባእ ኣብዚ የድሊ ነገር ነጥፍኦ ገንዘብ ንድኻታት ክንረድኣሉ ሰናይ ነገር ክንገብረሉ ከም ዘለና ከነስተውዕል ኣለና ቁፅሪ 9 ብተደጋጋሚ ጨጉርና ክንላፀን ተሓሊምና እቲ ናይ ጥንቲ ጸላኢና ኣብ ህይወትና ነዊሕ ግዜ ዝፀዓርናሎም ነገራት ፍረ ኸይረኣናሉ ካባና ክወስዶም ይህቅን ከም ዘሎ ዘመልክት እዩ ኣብዚ ክንርድኦ ዘለና ነገር ግን ናይ ኩሉ በዓል ስልጣን እቲ ገዛኢ ዝኾነ ህያዊ እግዚኣብሔር ኣምላኽ ምዃኑ ክንርስዖ የብልናን ብሰንኪ ዘለና ድኽመት ግን ብጸላእ ሰናያት ከይንፍተን እሞ ኣብ ጉዕዞ ህይወትና ከይንሳናኸል ኩሉ ግዜ ብጸሎት ክንተግህ ይግባእ ቁፅሪ 10 ኣብ ሕልምና ደም ክንርኢ ጽቡቕ ምልክት ከም ዘይኮነ ነስተውዕል ካባና ደም ክወፅእ እንተሓሊምና ብፍላይ ጥንስቲ ሰበይቲ ነዚ ነገር ኣብ ሕልማ እንተርኣቶ ጸላእ ሰናያት ኣብ ዙርያና ከም ዘሎ ክንፈልጥ ኣለና እዚ ማለት ግን ክንፈርሕን ክንርዕድን ዘይኮነ ነቲ ብሕልሚ ዝተገለጸልና ነገር ኣለሊና ዝያዳ ናብ እግዚኣብሔር ኣምላኽ ክንቀርብ ዘመልክት እዩ ቁፅሪ 11 ኣብ ሕልምና ዕስለ ኣናህብ ክጎዩና ወይ ከጥቁዕና እንተርኢና ተራ ሕልሚ መሲሉና ሸለሊልናዮ ኣይንሕለፍ
اب هیوتنا کت کوعو تدالیوم زلو صلات سنیا تاگان انتی کم زلو نردا نزیوم زسعر کا بصلوت متگاه کم زغونه فلیتنا کل گزی نصلوت نتنس قطری 10 تقلتا نای موداتا کت هدن کلها اب حلمی زفرح اکل کو گویوکم حلیمکم تفلتو دو ازی عینت حلمی ازیو زفرحن کب دقاسکا مستبرابر کاون انتخونه ازیو زفرح کاتریتیو كمزي عينة حلمي بتدقاقامي كن رئن كلنا أبتصولوت حيالات كن كونان لنا أستوعلو أتي كهاليز غونا أملاخنا كاب كلو شقراتنان أبيوتنا زمت سفتاناتاتن زعابيين نغلو كفتح زخيلن مخانو كن أمنا لنا نقراتنا عريك خوون كافتنا تسلا سنياتون كن أملت انتخيناقن ناوو كن كربان لنا رداينا أمون غاساناك خوون أم غاسوو كن حبران لنا كورا سماعتي أقدمنا كم زحبرناكم حلمي انتاي مخانو حق أني حلمخة بمنتاي تفليوز بالمدب أب كرباق زيك أربالنايو نايلومي مدبنا نزي مسل أب كلو قعزه هوتنا إكزيابير عملاقنا مسانايخون أواناوي مهاري مدبات مدركنان أب قزيوك بزحانا بيتسبنخون سلا كلو نقر إكزيابيري مسجن كبرنا عملاق سلام